سلام زخبركم تخاتلت مدبي كمزي قصالي الصدر زلخو فيديوهات بزعبا حقن بوليتيكان زتكوره عرستات نايلو ما انت مدبنا خاني بزعبا قوام ناي حبرات منقسات امريكا هنرينا مالتي كدمي نابتي قوام ناي حبرات منقسات امريكا مخدنا حقين انتا مالتي قوام انتا مالتي هنرينا مالتي نايز مدب زغات خاتل تخدكونو يعدمكم عبتي فيديو ناي يوتيوب كاني لايك سبسكرايب شير انتجيركمو ناب كله إرتراوي كبات حقيقة إلي ماليتي أوش زلون ناب دقة زلون إزي بزعبا ناي تقامتي ويكا ناي دلت فتحي لز زتكورة زي كونه حفش أو كلاتنا إرتراوية بزعبا حقي بزعبا قوام أفلطنا نمعباي إلى زدالو زلخو تبقسي مالتي زخونا ني خمزي ني بيزنس ويكا ني ربحاناي يوتيوب أتاوي كونن مالتي تراي نابتي كل سب نخباصح هتي artificial intelligence شير كبلون تقينو لايك سبسكرايب كومنت تغيرنا صبوي مالتي نابتي أرسلنا نايلو ما أنت دليل زلخو نكتسل مالتي حق مالتي حق نبل كلنا انتي مالتي حق مالت أوشت حدا حبرت سب معبر حجر سلام كتنبر وحسنتك تحلولن تمرحلن تأزازات كتقبل تفلطلن سرعات كوينو تسمامعك تصدقو وعلات بولكي وي وكلتخا غيركا تسامعلو إيو قلق كابك عند علامات حقي مثلا ناصلنتن ود سب محلاو زي مردا أب زقات ملو أوان أب مفتاح صقماتن فتحي مدنفعن تأزاز محلاون كتعملنا يخيل مالتي كاتسيلنا نريو قوامي مالتي قوام انتاي مالتي قوام مالت حانت هاجر بخمي عقباب منقستي زمسرتلون زمرحلون زحبر مسرتاو متكلاتن حقتاتن زنصرن نايتي منقستي أقاومان أكايدان زوسنن زحبرن سندي كاب كلهم أب إتهاجر زنبرو حزبي بوكلتم غيرهم زصدقوا وعلات إيو قوام ناقاوما منقستي مالت نايستفلاليو سلسته عنافر منقستن سلطانن حلافنتن يقلص كومون مسلن قبون زيغاتات زقلص إيو أب حانت هاجر قوام كم لعلوه حقي كوينو يقلقل إزي مالت كلهم كالوقت حقتات نايت هاجر مستقوام كساممعو اللوه قلق كاب قوام زتقاللو أبسندو حاده بزعبا سلسته عنافر وي أكالات ناي منقستي يقلص مالتي بزعبا حقاقا أكال فتصاما أكال فرادا أكال مالتي صرخلته مسرتاو مسلاتن قباءاتن زيغاتات زحبر سندي سالساي لعلنا حقي يفلت زي لعلنا حق مالت كل سب بمسرت حقي معرة مخانو يردق مالتي نايلو معنتي كنريد دلي زلخو بزعبا قوام ناي حبرات منقسات أمريكا مالتي زي قوام ناي حبرات منقسات أمريكا كابتي بشحن 787 توم سامرويان كاب صحفوت حيزو ساب حجي زغرغل زلوي زخا أمريكا خطكون زخاله حنت عيال هاجر بقطبادي ببوليتيكادي بوتحدراودي كم زنفلطا مالتي بزعبو حدا مسرتاو فلطات انتجرنا نزي كنتات ناي هاجرنا خاني بفلاي إذا زخير زلو دليت فتحي ويكا هقدف نداتبالنا نفاراليو زلنا تي هاجرنا زاد الربحة كمي غيرنا فلتنا كاب سئلنا أب سدت أب أوروبا دينا أب أمريكا تراي جنزبنا عري فلتات انت غيرنا نتفلياتنا وجدنا انتاي قوديلنا زلو كلاتنا ببت نخؤلو غيرنا أب تهاجرنا كمزي تسدينا له زلنا لوطي كمصت هوين حج كنمص انت هوينا فلتات كلونا لو مالتي هجي نابزي كم زلو ترجمه زلو خزقوا من حبرات منقسات أمريكا مالتي نابتي
أرستنخي قوام حورات منقسات أمريكا أبت ناي قوام حورات منقسات أمريكا أبت مجمرتا مصحفهم مقدم يزلو مالتي مقدم قوام حورات منقسات أمريكا مسرتاوي علاماتاتن مريح متكلاتون نايت سند زقلص إيو نحنا يبلت مصحفهم مالت نحنا حزبي حورات منقسات أمريكا حدا بقعن فتصمون حبرت كنقوم فتحين متكال ناي وشتا هاجر كسانتن وحسنتن نمرقاص ناي حبار مكلخال نمودابن نمعطاقن حفشاوي دحنت نمدنفع صقا وي برخت ناي حرنت نجزاء رأسنان نزرقنان نمحلاو حزبي حبرات منقسات أمريكا نزي قوام أداليوه እቲ ህዝቢ ከዓ ነቲ قوام ዝለዓለ ስልጣን ሂብዎ ኢሉ ይገልጾ ማለት ኣብቲ መእተው ናይቲ قوام እተን ሰለስተ ቀዳሞት ዓንቀጻት ናይ ሕቡራት መንግስታት ኣሜሪካ ብዛዕባ ሰለስተ ኣካላት መንግስቲ እዩ ዝገልጽ ማለት እዩ ተን ሰለስተ ሸውዓተ ዓንቀጻት እዮም ዘለዎም ካብተን ሸውዓተ ተን ቀዳሞት ሰለስተ ዘለዋ ብዛዕባ ባይቶ ብዛዕባ ፈጻሚ ብዛዕባ ፈራዳ ኣካል ይገልጽ ማለት እዩ እዛ ሎማዓንቲ ክንሪኣ ደልየ ዘለኹ ብዛዕባ ዓንቀጽ ሓደ ብዛዕባ ባይቶ ማለት እዩ ኮንግረስ ኢሎም ጽውዕዎ ኣሜሪካ ማለት እዩ እዚ ባይቶ ካልኣይ ሽሙ እውን ሓጋጋ ኣካል ኢልና ብትግርኛ ክንጽውዖ ንኽእል ኢና እዚ ባይቶ ዝበሃል ናይ ኣሜሪካ 10 ክፍልታት እዮም ዝመቃቅልዎ ማለት እዩ እዚ ባይቶ እዚ እቲ ኣብቲ ዓንቀጽ ካብቶም ናይ ሰለስተ ኣካላት ዘለዉ ካብቲ ናይ ፈጻማ ኣካል ፈራዳ ኣካል እዚ ባይቶ ናይ ባይቶ እቲ ዝበዝሐ ክፍልታት እዩ ማለት እዩ እቲ ዝበዝሐ ትሕዝቶ ተዳልይዎ ዘሎ ማለት እዩ ምክንያቱ ባይቶ እቲ ዝበዝሐ ናይቲ ሃገር ፍጻሜታት ስራሓት ባይቶ ስለ ዝውስኖ እቲ ዝበዝሐ ውሳኔታት ንዑ ከዓ እቲ ዝበዝሐ ክፍልታት ኣብ 10 ሂቦም ኣለዉ ማለት እዩ ነዚ ባይቶ እንተሪእናያሲ እቲ ፈጻማ ኣካል ናይ ኣሜሪካ መራሒ ሃገር ማለት እዩ ምስቶም ንሱ ዝመርጾም ሚኒስተራት እንታይ ስራሕዮም ዳ ክሰርሑ ክሳብ ትብል እዩ ዝገብረካ ማለት እዩ ምክንያቱ ሓንቲ ብባይቶ ዘለዋ ሃገር ክሳብ ክንደይ ዓብዪ ኣብ ፖለቲካ ዓብዪ ኣበርክቶ ከም ዘለዎ ካብዚ ናይ قوام ናይ ሕቡራት መንግስታት ኣሜሪካ ክንርዳእ ንኽእል ኢና ማለት እዩ ብዛዕባ እቲ ሕጊ እውን ዓብዪ ደረጃ ከም ዘለዎ ክንርዳእ ንኽእል ኢና ማለት እዩ እቲ ብ1787 ቅድሚ ዳርጋ 250 ኣትሒዙ እዚ ሓሳብ እዚ ዝፅሓፍዎ ሰባት ኢና ክንዛረብ ማለት እዩ እቲ ናይ መጀመርታ ኣቦ قوام ዝበሃል ኣብቲ ሃገር ጄምስ ማዲሶን ዝበሃል ሽሙ ማለት እዩ ነግረ መንገድና እዚ ሰብ እዚ ኣብቲ قوام ክፅሕፉ ከለዉ ዓብዪ ኣበርክቶ ዝገበረ ሰብ እዩ ዳሕራይ እውን ኣብቲ መበራባዓይ ፕሬዚደንት ናይ ኣሜሪካ ኮይኑ ኣገልጊሉ እዩ ማለት እዩ ኣብቲ ሰውራ እውን ተሳቲፉ እዩ መብዛሕትኦም እቶም ኣብቲ ሰውራ ዝነበሩ ዓበይቲ ሰባት እዮም ማለት እዩ ቅድሚ 250 ዓመት ከምዚ ዓይነት ፅሑፍ ዘዳልው እንተኮይኖም ዓብዪ ንዓና እውን መወከሲ ክኾነና ክእል እዩ ማለት እዩ ንኤርትራውያን ንኺድ ናብቲ ኣዳለየ ዘለኹ ዓንቀጽ ሓደ ባይቶ ወይ ሓጋጊ ኣካል ማለት እዩ ክፍሊ ሓደ ኩሉ ናይ ሓጋጊ ስልጣን ንባይቶ ሕቡራት መንግስታት ኣሜሪካ ዝተዋህበ እዩ እንታይ ማለት እዩ እዚ እቲ ናይ ሕጊ ምውፃእ ናይቲ ሃገር ዝምልከት ንባይቶ ዝተዋህበ ስልጣን ይብለና ኣሎ ባይቶ ኣሜሪካ ብክልተ ኣካል ዝቆመ እዩ ንሳቶም ከዓ እቲ ቀዳማይ ሰኔት ወይ ከዓ ላዕለዋይ ገዛ ወይ ከዓ ማዕረ ወክልና ተባሂሉ ይፅዋዕ ማለት እዩ እቲ ካልኣይ ገዛ ከዓኒ ወከልቲ ናይ ገዛ ብእንግሊሽ ከዓ ሃውስ ኦፍ ሪፕሬዘንታቲቭ ዝብልዎ ታሕተዋይ ገዛ ተባሂሉ እውን ከም ካልኣይ ሽሙ ይፅዋዕ ወይ ከዓ ተመጣጣኒ ውክልና ይበሃል ማለት እዩ እጂ ኣብዚ ክንሪኦ ዘለና እቲ ሰኔት ኢሎም ዝፅውዕዎ ላዕለዋይ ገዛ ዝብልዎ ማዕረ ውክልና ማለቶም ካብቲአን 50 ክፍለ ሃገር ናይ ኣሜሪካ ዘለዉ በብክልተ ነፍሲ ወከፍ ዓባይ ትኹን ንእሽተይ ትኹን ዝበዝሕ ህዝቢ ሃለዋ ዝወሓደ ሃለዋ ማዕረ ከክልተ ስለ ዝመፁ ማዕረ ውክልና ይበሃሉ ማለት እዩ እዞም ወከልቲ ናይ ገዛ ወይ ከዓ ታሕተዋይ ገዛ ተባሂሎም ዝፅውዑ ከዓኒ ተመጣጣኒ ውክልና ይበሃሉ ማለት እዩ እተን ዝበዝሕ ህዝቢ ዘለወን ዝወሓደ ህዝቢ ዘለወን በቲ ናተን ብዝሒ ህዝቢ ተዓቂነን እተን ዝበዝሕ ዘለወን ዝበዝሕ ወከልቲ ይሰዳ እተን ዝወሓደ ዘለወን ከዓ በቲ ናተን መጠን ብዝሒ ህዝቢ ከዓ ዝወሓደ ስለ ዝሰዳ ተመጣጣኒ ውክልና ይበሃል ማለት እዩ ኣብዚ ክንርድኦ ዘለና
እዞም ሰኔት እዞም ወከልቲ ገዛን ዝበሃሉ ክልቲኦም ስልጣኖም እቲ ሓደ ይልዕል እቲ ሓደ ይንእስ ክንብሎ ኣይንኽእልና ነናቶም ዝሰርሕዎ ነናቶም ዘበርክትዎ ኣብቲ ባይቶ ስራሕ ኣሎ ማለት እዩ ሕጂ ናብቲ ስራሕ ከዓኒ ኣብቲ ዝመፅእ ክፍልታትካ በብሓደ ክንሪኦ ኢና ማለት እዩ ታሪክ ኣመሳሳርታ ናይዚ ክልተ ገዛ ብዓብይ ምድምማፅ ዝተመስረተ እዩ ይብለና ኣሎ ማለት እዩ እዚ ምስቲ ናይ ቋም ካይጋራጨወና ከመይ ገይሮም እዮም ኣሜሪካውያን ኣብቲ 1787 ብዓብይ ምድምማፅ ማለቶም ነንሒዶም ተራዳዲኦም ነተን ሽዑ ዝነበራ 13 ክፍላት ሃገራት እየን ነይራ ነው ኣሜሪካ ናይዘን 13 ክፍላት ሃገራት ተወኪሎም ዝመፁ ነንሒዶም ካይበኣሱ ምክንያቱ ኣብቲ ግዜ ትሽዑ በዓል ቨርጂኒያ ዝበዝሕ ህዝቢ ነይርዎን በዓል ዴላወር ዝበሃላ ከዓኒ በዓል ኮኔክቲካት ዝወሓደ ህዝቢ ስለ ዝነበረን እቶም ዝበዝሕ ህዝቢ ዘለዎም በዚ ናይ ወከልቲ ናይ ገዛ ኢልናዮም ዘለና ብዙሕ ህዝቢ ስለ ዘለዎም ብዙሕ ወከልቲ ክገብሩ ስለ ዝኽእሉ ብኡ ኢና ንመሓደር ክብሉ ከለዉ እቲኦም ዝወሓደ ህዝቢ ዘለዎም ከዓኒ ኣብኡ ምግርጫው ስለ ዝመፀ ነዚ ሽግር እዚ ንክፈትሑ ነዚ ናይ ሴኔት ሓሳብ ኣምፅኦም ማለት እዩ ሕጂ ምስኡ ካይጋራጨወና ድሓን ኣብ ካልእ ኣርእስቲ እውን ከምፅየ ነዚ ታሪክ ኣመሳረርታ ናይዚ ክልተ ገዛ ብዓብይ ምድማፅ ዝተመስረተ ኢልና ንሕጂ ንግዚኡ ንሕለፎ ማለት እዩ ክፍሊ 2 ወከልቲ ናይ ገዛ እዞም ወከልቲ ናይ ገዛ ኢልናዮም ዘለና ከመይ ዝበሉ እዮም ሕጂ ክንሪኦም ኢና ብዙሖም 435 ኣባላት ይኸውን ማለት እዩ ብ1929 ብሕጊ ዳግመ ምምርቃሕ ኢልና ትርጉሞ ንክእል ብትግርኛ ሪኣፖርሽንመንት ኣክት ዝብልዎ ብእንግሊሽ እተን 50 ክፍለ ኣህጉር ብዘለወን ብዝሒ ህዝቢ ተመዚነን ወከልቲ ናይ ገዛ ክመርፃ እቲ ባይታዊ ዳግመ ምምርቃሕ የፍቅደለን ቤት ፅሕፈት ቆፀራ ህዝቢ ኩሉ ግዜ ድሕሪ 10 ዓመት ቆፀራ ናይ ህዝቢ የካይድ ማለት እዩ ኩሉ ግዜ ኣሜሪካውያን ኣብ ውሽጢ 10 ዓመት እዮም ቆፀራ ህዝቢ ዘካይዱ ሓድሽ ፀብፃቡ ከዓ ንባይቶ ዳግመ ምምርቃሕ ይሕብር እተን ብዝሒ ህዝቢ ዘይብለን ከዓ እንተወሓደ ሓደ ኣባል ክውክለን እቲ ቅዋም ይፍቅደለን እንተወሓደ 30,000 ህዝቢ ሓደ ወኪል ክመርፁ አንቀጽ ሓደ ናይ ቅዋም ይፍቅድ ግን እቲ ውስን ቁፅሪ ናብ ውሳኔ ባይቶ እዩ ዝግደፍ ሕጂ ኣብዚ ክንርድኦ ዘለና እተን ዝበዝሐ ንኣብነት ከም በዓል ካሊፎርኒያ ብዝሒ ዳርጋ 40 ሚሊዮን ህዝቢ ኣሜሪካ ስለ ዝርከባኡ እሳ ዝበዝሐ ወከልቲ ባይቶ ክሰድድ ከም በዓል ኣላስካ ከዓኒ ብዙሕ ሰብ ስለ ዘይነበረን ከዓ ሓደ ወኪለን ክሰዳየን ማለት እዩ ከከምቲ ዕብየት ናይተን ክፍላ ኣህጉር ናይ ኣሜሪካ ዘለዋ ካብተን 50 ወከልቲ ይሰዳ ማለት እዩ ኣብዛ ቅድሚ እዚኣ ዝሰደድኳ ቪድዮ ስለ ዘሎ ብዛዕባኡ ኣብኡ ክትውከሱ ትኽእሉ ኢኹም ማለት እዩ ሓደ ኣባል ከማልኦም ዘለዎ ረቕሒታት ኣብዚ ወከልቲ ናይ ገዛ ክምረፅ ኮይኑ እቲ ዝምረፅ ሰብ ኣብኡ ከማልኦ ዘለዎ ዕድመኡ ወዲ 25 ተውሒዱ ክኸውን ኣለዎ 7 ዓመት ኣቢሉ ዜጋ ናይ ኣሜሪካ ክኸውን ኣለዎ እቲ ኣብኡ ዝዋዳደር ሰብ ማለት እዩ ኣብቲ ናይ ወከልቲ ናይ ገዛ ነባሪ ናይታ ዝውክላ ክፍለ ሃገር ክኸውን እውን ኣለዎ እቲ ሕጊ ማለት እዩ ኣገልግሎት ዕድመ ናይዞም ኣብዚ ወከልቲ ናይ ገዛ ዝኾኑ 2 ዓመት ዕድመ እዩ ዘለዎም ሓፂር ማለት እዩ ምክንያቱ ናይቲ ህዝቢ ሽግር ናይቲ ህዝቢ ፀገማት ብቀረባ ክከታተሉ ስለ ዝደለይዎም ኣብቲ ፈለማ 1787 ዝበልና ሓፂር ዕድመ ገይሮም ኣቂሞም ነዚኦም ግን ኣብ ምርጫ ንፋዓቶ ኮይኖም ህዝቢ ተመሪፅዎም ገደብ ናይ ስልጣን ገደብ ናይ ዕድመ ስለ ዘይብሎም ከም ድሌቶም ክመፁ ክእሉ እዮም ህዝቢ ተመሪፅዎም ማለት እዩ ኣብዚ ነዞም ወከልቲ ናይ ገዛ ዝመርሖም ተዘራባይ ናይቲ ገዛ ክበሃል ይኽእል ወይ ከዓ ኣቦ ወንበር ማለት እዩ ብኣባላት ናይቲ ወከልቲ ገዛ ይምረፅ ቀንዲ ሓላፍነታት ናይ ወከልቲ ናይ ገዛ ማለት እዩ እቲ ዝሰርሕዎ ስራሓት ሓደ ሕጊ ምውፃእ እዩ ካብ ወከልቲ ገዛ ይጅምር ካልኣይ ኩሉ ብዛዕባ ገንዘብ ዝምልከት እቶት ግብሪ ብዛዕባ ኣታውን ግብርን ዝምልከት ካብ ባይቶ ገዛ ይጅምር ማለት እዩ እዚ ሕጂ ትዝርርብ ማለት እዩ እቲ ኣብ መንጎ ሰኔትን ኣብ መንጎ ወከልቲ ናይ ገዛን ዝገብሮ ቅድም በቶም ወከልቲ ናይ ገዛ ይጅምር ዝሓሳብ
ክሲ ብገበን ወይ ጉድለት ስነ ስርዓት እቲ ወከልቲ ናይ ገዛ ንሰበ ስልጣን ፌደራል ካብ ስልጣን ናይ ምእላይ ክሲ ከቅርብ መሰል ኣለዎ። ብድሕሪኡ እቲ ሰኔት ነቲ ናይ ፍርዳዊ መስርሕ ይሕዞ። ራብዓይ ምክትታል ናይ ፌደራል ትካላትን ፕሮግራማትን ስራሕ ይከታተል ማለት እዩ። ክፍሊ 3 ሰኔት ኢና ንርኢ ሕጂ ማለት እዩ። ማዕረ ውክልና ካብተን 50 ክፍለ ሃገር እዮም ዝመፁ ማለት እዩ። ከክልተ ኮይኖም ነፍሲ ወከፍ ክፍለ ሃገር 100 ኣባላት እዮም ክኾኑ ማለት እዮም ሰኔት። ካብ ነፍሲ ወከፍ ክፍለ ሃገር 2 ኣባላት ወከልቲ ኮይኖም ይምረፁ ከማልእዎ ዘለዎም ረቑሒታት። እዚኦም ሕጂ ዕድመ ቁሩብ ብስል ዝበሉ ሰባት እዮም ማለት በቲ ዕድመኦም እዮም 25 ሚሊዮን እዚኦም ኣብዚ ሕጂ ክንደይ ክኾኑ እዮም 30 ዕድመ ክኸውን ኣለዎ ማለት እዩ በቲ ሕጊ። ወላ እቲ ኣሜሪካዊ ዜግነት እውን ስደተኛ ኮይኖም ኣብዚ ናይ ባይቶ ዝኾነ ስደተኛ እውን ክኸውን ክእል እዩ። ጥራይ 9 ዓመት ዜግነት ናይ ኣሜሪካ ክህልዎ ኣለዎ ማለት ኣብዚ ሰኔት ክመፅእ እንተኮይኑ ተወዳዲሩ ከዓ ናብቲ መሪሕነት ክመፅእ ኮይኑ ነባሪ ናይታ ዝውክላ ክፍለ ሃገር እውን ክኸውን ኣለዎ ማለት እዩ። እዚ ከማልኦም ዘለዎ ነገራት እዩ። እዋን ዕድመ ኣብ ስልጣን እዚኦም ን6 ዓመት እዮም ንውሕ ዝበለ እዮም ዝፀንሑ ማለት እዩ። ምክንያቱ ነቲ ናይቲ ሃገር ኩነታት ኣፀቢቆም ክፈልጥዎ ኣለዎም። እቶም ምክንያቱም ወከልቲ ኣብ 2 ዓመት ዝኸዱ ኮይኖም እቲ መራሒ ናይቲ ሃገር እውን ኣብ ውሽጢ 4 ዓመት ዝቀያየሩ እንተኮይኖም እቲ መራሒ እንተተቀይሩ ኣብ ውሽጢ 4 ዓመት መሰገልገለ ሕጂ ትራምፕ ተተቀይሩ እውን እቶም ሚኒስተራት እውን ዝመፅእ መራሒ ከም ብሓድሽ ተቀይሮም ነቲ ናይቲ መንግስቲ ስራሕ እዚኦም እዮም ዝፈልጥዎ ማለት እዩ። ነቲ ኩሉ ንምስጢር ብዛዕባ ቁጠባዲ ወተሃደራዊ እዚኦም ሕጂ ብኸም እዮም ንውሕ ዝበለ ዕድመ ዝገብሩ ማለት እዩ። ወላ ኣብቲ ዝውስንዎ እውን ከምዚኦም ናይ ወከልቲ ገዛ ስምዒት ናይ ሰብ ሪኦም ሕፅር ዝበለ ውሳኔታት እዮም ዝውስኑ። እዞም ኣብዚ ናይ ሰኔት ግን ቁሩብ ብስል ዝበሉ ሰባት ነቲ ሃገር ከርብሕ ዝኽእል ኣብቲ ናይቲ ሃገር ረብሓ ዝያዳ ዝተመርኮሰ ውሳኔታት እዮም ዝሕልፉ ማለት እዩ። ዝኾነ ነገር ተሃዊኾም ኣይውስኑን እዮም ማለት እዩ። እዚኦም ን6 ዓመት ዘገልግሉ ኢልናዮም ዘለና ካልኣይ ግዜ ሰብ እንተመሪፅዎም ግን ስራሖም ክቅፅሉ ይኽእሉ እዮም ማለት እዩ። ኩሉ ግዜ ገደብ ናይ ስልጣን ይብሎም እዚኦም ናይ ሰኔት እውን ሰኔት ነቲ ብብዝሒ ኣባልነት ዘለዎ ወከልቲ ናይ ገዛ ዝመፀ ሓሳብ ንምፍታሽን ከምኡውን ብደረጃ ፌደራል ንረብሓታት ክፍለ ኣህጉር ክውክሉን ተባሂሉ ዝተመስረተ እዩ ማለት እዩ። ምክንያቱ ከምቲ ኣብቲ ፈለማ ዝተዘራርብናሉ ምክንያቱ እዞም ሰባት እዚኣቶም ኣብቲ 1787 ዝገበርዎ እተን ውሕድ ህዝቢ ዘለወን ኣብቲ ናይቲ መንግስቲ ውሳኔታት ምእንታን ካይህሰዩ ዘምፅዎ እዩ ማለት እዩ። ሕጂ ኣብዚ እንታይ ይብለና ኣሎ በቲ ወከልቲ ናይ ገዛ ዝመፀ ሓሳብ በቶም 435 ዝመፀ ሓሳብ ንዕኡ ይፍትሽዎ ከም ካልኣይ ከዓኒ ንረብሓታት ናይተን ዝውክልዎን ክፍለ ሃገር እውን ይሕልው ማለት እዩ። ሓደ ሲሶ ኣባልነት ናይ ሰኔት ኣብ 2 ዓመት ምርጫ ይካየድ። ሕጂ እዚኦም 100 ሰባት ዘለዎ ናይ ሰኔት ኩሉ ግዜ እቲ ምርጫ ከካይዱ ኮይኖም ሓደ ሲሶ ናይ 100 ሕጂ 33 እዮም ክኾኑ ማለት እዩ። ኩሉ ግዜ ኣብ 2 ዓመት እቶም 33 ክገብሩ እዮም ክቅየሩ እዮም። ሽዑ ኣብታ ካልኣይቲ 2 ዓመት ከዓኒ ካልእ 33 ክቅየሩ እዮም ከምኡ እንዳበሉ ሕጂ እቲ ስራሕ እቲ ናይቲ መንግስቲ ኩሉ ግዜ ይቅፅል ኣሎ እቲ ዑደት ማለት እዩ። ብሓንሳብ ኣይኮኑ ብ100 ምርጫ ዝገብሩ ኣቦ እምበር ኣብዚ ናይ ሰኔት ግን ናይቶም 100 ዝመርሖም እቲ ምክትል ናይቲ ፕሬዚደንት ናይ ኣሜሪካ ኮይኑ እቲ ፕሬዚደንት ዝመርፆ ኣቦ እምበር ናይዞም ሰኔት ኮይኑ ከገልግል ይኽእል እዩ። ግን እዚ ሰኔት ኣብቶም ዝኾነ ውሳኔታት ክውስኑ ከለዉ እቶም 100 ዝኾነ ምርጫ ክገብር ኣይፍቀዱን እዩ። ሓንቲ ንሱ ዘላቶ ዕድል ኣብቲ ናይ ሰኔት ውሳኔታት ክውስኑ ከለዉ 50 ማዕረ እንተወፅኦም ንሱ ኣብቲ ምስቶም ንድግፎ ኢና ወይ ንድግፎ እና ዝብሎ ኣብቲ ያስ ኤንድ ናያስ ዝብልዎ ኣብኡ ኢዱ ይጣቢሉ ኣብ ሓደ ውሳኔ ከኣቱ ክእል ማለት ሻዕ ዘላቶ ዕድል ኣብ ምክትል ፕሬዚደንት ኣብ ዘይህልወሉ ግዜ ከዓኒ ካልእ ስራሕ ክህልዎ ከሎ እቲ ፕሬዚደንት ፕሮ ቴምፖር ከም መራሒ ይኸውን ማለት እዩ። እቶም ባዕሎም ዝመርፅዎ እቶም ሰኔት ማለት እዩ። መዓልታዊ መስርሕ መብዛሕትኡ ግዜ ብፕሬዚደንት ፕሮ ቴምፖር ኢሎም ዝፅውዕዎ ወይ ካልኦት ዝተመዘዙ ሰኔተራት ዝምራሕ እዩ
ይብለና ኣሎ ክፍሊ 4 ክንርኢና ኣብ ነፍሲ ወከፍ ክፍለ ሃገር ዝግበር ምርጫ ናይ ሴኔተራትን ወከልቲ ናይ ገዛን በቲ ሓጋጋ ኣካል ናይቲ ዝውክልዎ ክፍለ ሃገር መዓስን ኣበይን ብከመይን ምርጫ ከም ዝካየድ ናይ ምውሳን ስልጣን ኣለዎ ኣብዚ ክንርኦ ዘለና ኣብ ኣሜሪካ ወይ ኣብዚ በዓል ካናዳ ሕጂ ዘለና ኣብቲ መንግስቲ ላዕሊ ደረጃ ሓጋጋ ኣካል ፈፃማ ኣካል ፈራዳ ኣካል ተልዩ ሕጂ ኣብዚ ናይ ኣሜሪካ ኣብዚ ናይ ካናዳ ሕጂ ዞባ እዮም ዝብልዎን ከምዚ ናይ ዓድና ማለት እዩ ኣብቲ ዞባ እውን ሓጋጋ ኣካል ፈፃማ ኣካል ፈራዳ ኣካል ኣሎ ማለት ኣብዚ ናይ ኣሜሪካ ክፍለ ሃገር ስቴት ኢሎም ዝፅውዕዎ እውን ኣብተን ኣብኡ እውን ሓጋጋ ኣካል ፈፃማ ኣካል ፈራዳ ኣካል ኣሎ ልክዕ ከምቲ ናይ መንግስቲ ኣቃውማ እዩ ዘሎ ማለት ሕጂ ኣብዚ ምክንያቱ እቶም ወከልቲ ናይ ገዛን ሴኔተራትን ካብቲ ናይ ክፍለ ሃገር ስለ ዝመፁ ንዕኦም ሕጂ መዓስ እዮም ምርጫ ዘካይዱ ብከመይ ምርጫ ዘካይዱ ኣበይ ቦታ እዮም ዘካይዱ ሕጂ እቲ ሓጋጋ ኣካል ናይታ ክፍለ ሃገር እዩ ዝውስኖ ይብለና ኣሎ ማለት እዩ ይኹን እምበር ይብለና ኣሎ ከም ተወሳኺ ግን ባይቶ ብዛዕባ እቲ ምርጫታት ኢዱ ክእቱን ነቲ ሕግታት ናይ ምርጫ ዘድሊ ሕግታት ከውፅእን ክቅይርን ስልጣን ኣለዎ ኣብዚ ሕጂ ንምንታይ እቲ ባይቶ ኢዱ ዝእቱ ዘሎ ምክንያቱ እቲ ወከልቲ ናይ ገዛ ኣብ ሓንቲ ክፍለ ሃገር ምርጫ ክካየድ ከሎ ብሃገር ደረጃ ክካየድ ስለ ዝደልይዎ እቲ ዕለት መዓልቲ እቲኦም ባይቶ ክውስኑ ክእሉ እዮም ማለት እዩ ጥራይ ሓንቲ ንሶም ክውስንዋ ዘይክእሉ እቶም ሴኔተራት ዝምረፅሉ ቦታ ግን ባይቶ ክቅይሮ ይኽእልኒ እቲ ሓጋጋ ኣካል ናይታ ክፍለ ሃገር እንተወሲንዎ ባይቶ ኣብቲ ናይ ሴኔተርስ ክግበር ከሎ ምርጫ ግን ስልጣን ይብሎም ዝኾነ ነገር ሕጂ ኣብቲ ናይ ኣሜሪካ ዝግበር ዘሎ ኩሉ ኣብቲ መፅሓፍ ቋም ተፃሒፉ ስለ ዘሎ ዝኾነ ሰብ ስልጣነይ ተሓዲገ ወይ ኣነ ስለምንታይ ከም ዝገበርኩ ካብቲ ናይ ውልቀ ምልኪ ዓይነት ኣሰራርሓ ወይ ካብቲ ናይ ዘይሕጋውነት ኣሰራርሓ ዓይነት ስራሕ ክሰርሕ ይክእል ማለት እዩ ኩሉ ዝገብሮስ በታ መፅሓፎም በታ ናይ ቋም ኣቦታቶም ዝፅሓፍዋ ወይ ከዓ ክሳብ ሕጂ እውን ምሕያሽ ዝግበረሉ ዘሎ ባይኦም ተመሪሖም ዝኸዱ ማለት ናይ ሰብ ምቅያር ጥራዮም ዝገብሩ ካልኣይ እቲ ባይቶ እንተወሓደ ኣብ ዓመት ሓደ ግዜ ይእከብ እቲ ባይቶ ናይ ኣሜሪካ ሕጂ እንተወሒዱ ኣብ ዓመት ሓደ ግዜ ክእከብ ኣሎ ምክንያቱ እቲ ባይቶ ሕጂ ንብሎ ዘለና ክልቲኦም እቶም ወከልቲ ናይ ገዛን እቶም ሴኔተራትን ዘለዎ ማለት እዩ እታ ኣኼባ ድማ ኣብ ቀዳማይ ሶኒ ናይ ወርሒ ታሕሳስ ይካየድ ካብታ ናይ ወርሒ ታሕሳስ እታ ቀዳመይቲ ሶኒ ዘላ ማለት እዩ ግን ባይቶ ብሕጊ መዓልቲ ዝቕይረሉ ውሳኔ ክሕልፍ ክእል እቲ ባይቶ ግን ኩነታት ካልእ ንዖም ዘይጥዕሞም እንተኮይኑ ክቅይርዎ ይኽእሉ እዮም ማለት እዩ ናይ ሴኔትን ወከልቲ ናይ ገዛን ወይ ባይቶ ብዛዕባ ኣብ ስርሖም ንዘጋጥሞም ፀገማትን ሕጋዊ ውሳኔታትን ታቶምን ዝምልከት ክፍሊ 5 በፂሕና ኣለና ነፍሲ ወከፍ ኣብ ክልቲአን ገዛ ኣብ ሕጊ ናይቲ ቅዋም ዝኾነ ካብ ኣባል ባይቶ ብጉድለት ስነ ስርዓት ምስ ዝክሰስ ናይ ጠባይ ማለት እዩ ብዝኾነ ነገራት በደል ምዝፍፅም ካብተን ክልተ ገዛ ዘለዋ ክልተ ሲሶ ካብ ነፍሲ ወከፈን እቲ ገበነኛ ኮይኑ ዝተረኸበ ገዛ ውሳኔ እንተሕሊፉ ይባረር ማለት እዩ ሕጂ ካብቶም ወከልቲ ገዛ ገበን ዝፈፀሰ ሰብ ክልተ ሲሶ ክውስኑ ኣለዎም ከባረርዎ እንተኮይኖም ኣብቲ ናይ ሴነት እውን ከምኡ ክልተ ሲሶ ነቲ ገበን ፈፂሙ ዘሎ ኣፃርዮም ገበን ምዃኑ እንተተፈሊጡ ገበነኛ ምዃኑ ተፈሊጡ ካብቲ ስርሑ ይባረር ማለት እዩ ኣብቲ ስራሕ እውን ኣብዚ ሕጂ እቲ ኣብዚ ቅዋም ንሪኦ ዘለና ሓፈሻዊ እቲ ህዝቢ ኣሜሪካ ክፈልጦ ኣለዎ ኢሎም ኣዳለይሞ ዘለው ሕፅር ኣቢሎም እዮም ኣዳለይሞ ዘለዎ እምበር እቲ መንግስቲ ዝምርሕሉ ዓይቢ መፅሓፍ ነዚ ሓፀርቲ መስመራት ንሕና ንሪኦ ዘለና ብዓይቢ መፅሓፍ ስለ ዘለዎም ኩሉ ነቲ ኣሰራርሓ እውን ዝሕብር ኣሎ ማለት እዩ ዝኾነት ካብተን ገዛ ናይ ባይቶ ኣብ ኣኼባ ናይ ባይቶ ዝካየደሉ እዋን ብዘይ ኣፍልጦ ናይ እታ ሓንቲ ገዛ ካብ 3 መዓልቲ ንላዕሊ ክሕልፉ ኣይፍቀዶምን እዩ ናይ ባይቶ ኣኼባ ክህሉ ከሎ ሕጂ እታ ሓንቲ ገዛ ካይመፀት ካብ 3 መዓልቲ ንላዕሊ እንተሕሊፋ ብገበን ስለ ትሕተት ካብኡን ላዕሊ ክድንጎ ኣይፍቀደላን እዩ ማለት እዩ ወይ ናብ ካልእ ቦታ መእከቢ ዝኸውን ንባይቶ ክቅይሩ ኣይፍቀደሎምን እዩ እቲ ናይ ባይቶ መእከቢ እውን ፍሉጥ ስለ ዝኾነ እታ ናይ ሴኔት ዘላ ገዛ ድያ ወይ እታ ናይ ወከልቲ ናይ ገዛ ዘላ
كم زبوتها يقير إلى سنتات كحلفاء يكألانين مالتي كل ناتهم حق الله كفلش دشتا ناي أقول قلوتهم فرص أما مالتي ويك أدوموز إلان صوعو بيتي حقيز صدقة يوهبهم دوموزمون فلتي مالتي بيت حقر درجة كساب كاب أبالنتهم وديهم زغيرو اتزوهبهم دوموز يغتسل تدوموزهم يغتسل مالتي بجاكا زخون الجبن تفتيمهم كحدات تفتيمهم بمفراس سلام انت ترغاغيصو كسي تمسريت لهم بزن ثلاثه زي انغبنيات مخانم تترغاغيصهم ترايم دموزهم زخلكل امبر كسابتي سرحوم زودو دموزهم يوهبوا مالي تبتوكلتي ابتوكلتناي ابحافو شو ابتم بايتو زلو مالي توكلتناي غزان توم سنيتن كالئ زغبرلهم فلي حلفا نتوم ابالات بايتو خنبل كلنا حجي نتوم وكلت غزان نتوم سنيتن هنا ابتي نناي نفس وقفهم ناي غزا وي بايتو زغبروا اخيبا كم اون نابتي زغبروا اخيبا ناي مخادل مملاسن كم اسار مقيا حقي ايفقدن حجي افسرح كلو زوم وكلتنا غزا وي سنت ابنا ابتنا ناتهم زغبروا اخيبا دي ابتنا سنت زغبروا اخيبا دي ابتنا بايتو زغبروا اخيبا وين كاب غزኦም ناو خدو كلو وي كابتا اخيبا وديهم كاب سرحهم ناب غزኦም كملوس كلو كسرا ايفقدومني تسرح ناي منغست توهيبهم زلو وديهم ابت سلامو نبرهم كله غبن تغيرو شعط لاين كسر زلو منهنياتو نتي كبر نايتهم سرحتنيا ناي منغست نبرو كتحلو ولا مالتي ابتي نناتهم اخيبا زغبرو كتع وي زربا اب دغه مسوصو كحتوتو بزعبا اتكتع اب زخونه بوتا حقي ايفقدن حقنا يتقوا مالتي حجي ابتي زغبرو اخيبا حجي مبزحتو غيزه اين كاتاتلو نخون امبر ابناء امريكا حجي بفلاي مزخونتا زلو حجي كل غيزه بزح اخيبا يم زغبرو بايتو درجه بناي سنه درجه بتنايتهم وكلتنا غزا بحفوش وانت منغستي جاو ننحيدهم بزيحم زدها فورماليتي حجي ناي ولق او باس زيكونه نتهاجر ببنعوم بتناتهم حساب استردهم نتهاجر يربحيو نتحجر ناب صبق درجه خبصي يزبلوا حساب او دليتهم كقاطع دليتهم كزراربو يقول يا مالتي هجي اتدغم سوصغين كمزه حساب زتزاريبكا يلكا نقطحتهم اتي حقنايتي قوام يفكدني مالتي زخونه ابال سنت وي وكلت ناي غزا اب زخونه نا حزباو محدار ناي منغستي كسرح يفقدلو منياتو ناي منغست سرحتنيا سلازلو ابكال ناي منغست سرح صرحوا يفقدوا من زو ابالات ناي بايتو كفل شوعته اتي حقتات بوكلتي ناي غزاز جمره كمي إلو يصدق وينصق حجي اتي حقي بوكلتنا غزا جمير الليل نايو كمي غيريو تصدق وي كاف نصقا كندرينا مالي مبزحتو حقتات وسخ اتوت حجر زملكت كاب وكلتنا غزا يجمر ግን እቶም አባላት ሰኔት ሐሳብ ከቅርቡ ይخولو ማለት በቲ ዝመጽ ሐሳብ ወይ መምሕያሻት ዘድልየን ተኮይኖ ከመሐይሽዎ ኸልየም ወይ ካት ሐሳብ ዝሰማምዑሉ እንተኮይኖምን ነቲ ሐሳብ ክሰማምዑሉ ኸልየም ነቲ ሃገር ዘይርብሕ ተኮይኖምን ክነጽውዎ ይخوليም ማለት ኩሉ ግዜ ካብቲ ጀመረ በተወከልተ ገዛ ጀሚሩ ናብቶም ሰኔት ክሐልፊ ካብቶም ሰኔት ካሁን ዳበለን አፈጻማ አካል መስራሕ አለው ማለት زخونه حقي بسنت وي وكلت ناي غزا مزحلف قدمي كم حقي خوينو مصداقو ناب بريزنت حساب يقرب جيتي كلتيوم زوم سنت زوم وكلت ناي غزا نتي بوكلت غزا جمر حساب زبلني ابزغين خدو زلنا حدا غيزون توم وكلت ناي غزا زي تردوم حساب نت هاجر زربح توم سنت ون نت حساب كجمرو خولي مالتي داغا خلتيوم تم حدا نغرات راي زلو كلتيوم نناتهم سرح تحدق صرح زغل تحدق صرح زي كلمبر نسون كنرينا مالتي ابز زمت كم حق خوين خصدق تخوجين اتبريدزن حساب قريبو تبريدزن تخري مالتي اتمرح هاجر نتزمت حساب مالتي كلتيوم اصديقهم له حجيتهم بفايتر درجات صديق له تحقي حجين منهيبهم له نتبريدزن حجي انت كم زلت بريدزن ترينا اتمرح هاجر انت تقبلوه يفرموا له مالتي تقبلوه نت حساب مسي زلو بتناي بايتو صديق له مالتي انت زي تقبلوه كان انت خغبري كمولساي مالتي حجي ابزي انت يلولو بانجلش the president can veto a bill لنالو
ሕጂ እቲ ቬቶ ካብቶም ናይ ላቲን ዝመፀቀል ኮይኑ ኣይተቀበልክዎን ማለት እዩ ሕጂ እቲ በቲ ባይቶ ዝኣክል በዚኦም 435 ወከልቲ ናይ ገዛ በቶም 100 ካ ናይ ሴኔተርስ 535 ዝኣክሉ ዘፅደቅዎ ባይቶ ኣይቅበሎን እየ ክብል ክእል ምክንያቱ ቬቶ ፓወር ኣለዎ ማለት እዩ ብሬድዘን ሕጂ ምስ ናይ ተቃውሞኡ ብፍላይ ናብታ ሓሳብ ዝጀመረት ገዛ ይፅሕፍ ማለት እዩ እቲ ናይቲ መራሒ ተቃውሞኡ ከዓ ኣብቲ ናቶም መዝገብ የስፍርዎ ሕጂ ኣብቶም ባይቶ ሕጂ እቲ ብሬድዘን ከም ዝተቃውሞ ነቲ ሓሳብ ናቶም ነቲ ሕጊ ዘውፅዎ ኩሉ ግዜ ናቶም ጆርናል ኢሎም ፅዕዎ መመዝገቢ ደብተር ኣለዎ ማለት ዝኾነ ስራሕ ዝገብርዎ ኣብቲ ናይ ወከልቲ ገዛ ዝገብርዎ ኣኼባ መን እንታይ ሕጂ ወላ ኣብቲ ብፍላይ ናቶም ምርጫታት ተካይዶም መን ህራይሉ መን ኣይበለን ኩሉ ግዜ ሰነድ ታሪክ ክምዝግብ ክሎ ዘለዎ ይምዝግቦ እዮም ኣብቲ ናይ ሰነድ እውን መን ተቀቢለ ኢሉ መን ኣይተቀበልክዎን ኢሉ እውን ኩሉ ብመዝገብ ይሕዝዎ እዮም ማለት ከም ሰነድ ሕጂ እቲ ብሬድዘን ኣይቅበሎን ኢሉ ከም ዘሎ ኣብቲ መዝገቦም የስፍርዎ ማለት እዩ ከም እንደገና ንኻልኣይ ግዜ ፍትሽዎ ናብ ክልቲአን ገዛ ይምለስ እቲ ሓሳብ ሕጂ ከም ብሓድሽ ናብ ክልቲአን ገዛ ተመሊሱ ኣሎ ማለት እዩ እንታይ ደጊፎሞ ነቲ ዝመፀ ሕጊ ድምፂ ናይ ምቁፃር ይጅምሩ ሕጂ እቲ ብሬድዘንት መሊስዎ ኣሎ ንሶም ግን ነቲ ሓሳብ ነቲ ሕጊ መፅያ ዘላ ግድን ክትፀደቅ ኣለዋ እዚኣስ ኣድላይት እያ ነዛ ሃገር እንታይ ኢሎም ኣይድርብዎን እዮም ነቲ ሓሳብ ንሱ ዝነፀጎ ማለት እዩ ከም ብሓድሽ ክፍትሽዎ ክግምግሞ ክጅምሩ እዮም ማለት እዩ ካብ ክልቲአን ገዛ ከዓ ከክልተ ሲሶ ድምፂ እንተረኪቡ ካብ ክልቲአን ገዛ ማለት በብወገነን እቶም ወከልቲ ናይ ገዛ ካብቲኦም 435 ክልተ ሲሶ ዝኾኑ ነቲ ሓሳብ እንተደጊፎሞ ካብቶም ሴኔት ከዓኒ ክልተ ሲሶ ዝኾኑ ካብቶም 100 ነቲ ሓሳብ ተደጊፎሞ እቲ ሕጊ ከም ሕጊ ኮይኑ ብውሳኔ ድምፂ ባይቶ ይፀድቕ ወላት ብሬድዘንት ኣይሞነሉ ኣይቀበሎ ነቲ ሓሳብ ብድምፂ ብልጫ ብዴሞክራሲያዊ ኣገባብ ነቲ ሕጊ የፅድቅዎ ማለት እዩ እዚ ኩሉ መስርሕ ክካየድ ከሎ እቲ ድምፂ ናይ ነፍሲ ወከፍ ኣባል ባይቶ ተቀቢለየን ኣይተቀበልኮን ዝብል ኣብቲ መዝገብ ናይ ነጥፋታቶም ይምዝግቦ እዚ ሕጂ ከምዚ ዓዲሞ ዝበልክዎ እቲ ተቀቢለየ ዝበለ ሰብ መን ተቀቢለ ኢሉ ዘሎ መን ኣይተቀበልኮን ኢሉ ዘሎ ኣብቲ ምርጫታት ክገብሩ ከሎ ኣብ ዝገብርዎ ንጥፈታት ሰነድ ይሕዙ እዮም ማለት እዩ ምክንያቱ ታሪክ ከምዝግብዎ ኣሎ ምክንያቱ ፅባሕ ንጎ ኣይበልኩን እዚ ሓሳብ እዚ ኣነ ኣይበልክዎን ክብል ስለ ዝኽእል ኩሉ ብቪድዮ ድዮም ብፅሑፍ ድዮም ሰነዶም ይሕዙ ማለት እዩ እቲ መራሒ ሃገር ነቲ ዝተዋህቦ ወይ ዝቀረበሉ ሕጊ ብባይቶ ኣብ ውሽጢ 10 መዓልቲ ብጀካ ሰንበት ጥራዮም ዘይቁፅር እምበር መዓልቲ ኣለዎ ሕጂ እታ ወረቐት ምስ ሃብዎ እቶም ባይቶ ሕጊ ፅዲቆም ኣለዉ ነቲ ሕጊ እንታይ ኢሎም ምስ ሃብዎ ኣብ ኢዱ እቲ ቤት ፅሕፈቱ ማለት እዩ 10 መዓልቲ ብጀካ ሰንበት ምላሽ እንተዘሂቡ ኣብ ግዜኡ እቲ ብባይቶ ዝቀረበ ሕጊ ኮይኑ ይፀድቕ እቶም ባይቶ ዝኾነ ነገር ወሲኖም 10 መዓልቲ ምላሽ ተዘሂቡ ተቀቢለ ኣይተቀበልክዎን ክብል 10 መዓልቲ ስቕ ኢሉ ከይመለሰቶ ኢሉ በቲ ሕጊ ናይ ተቋም ከም ሕጊ ኮይኑ ይፀድቕ ማለት እዩ እቲ መራሒ ሃገር እውን በቲ ቬቶ ፓወር ዝበልናዮ ማለት እዩ ምስ መለሰሎም ከይፈረመ ኣይተቀበሎን ኣሎ ማለት እዩ ነቲ ባይቶ ዝቀርበሉ ሕጊ እቶም ባይቶ ብናቶም ምክንያት ክምልስሉ እንተዘይክኢሎም ኣብ ውሽጢ 10 መዓልቲ ሕጊ ኮይኑ ኣይፀድቕን ሕጂ እቲ ብሬድዘንት እውን ነቲ ባይቶ እውን እታ ዝሃብዎ ፅሕፍቲ ምስ መለሰሎም ኣብ ውሽጢ 10 መዓልቲ ምላሽ ተዘሂቦም እውን እቲ ሕጊ ንፅግቲ ክትኸውን ማለት እዩ ኩሉ በቲ ቅዋም ዝሰፈረ ማለት እዩ ሲኢልካ ተምልጠሉ የብልካን ካብቲ ሕጊ ናይ ተቋም ሕራይ እምበር ዝኸበርኩም ተኸታተልቲ መደበይ እዚ ናይ ሎም ማዓንቲ ኣቕሪበ ዘለኹ ብዛዕባ ቅዋም ናይ ኣሜሪካ ቀዳማይ ክፋል ኣብዚ ኣኽለና እተን ተሪፈን ዘለዋ 8ይቲ ክፍልን 9ይቲ ክፍልን 10ይቲ ክፍልን ከዓ ኣብ ዝመፅእ ከዳልወን ማለት እዩ ዝኾነ ነቐፌታ ድዩ ርእቶ ድዩ ወይ ሕቶ ድዩ እንተሊኩም ከዓ ኣብቲ ኮመንት ክፅሕፉለይ ብትሕትና ይሓትት ማለት እዩ ካልእ ብተወሳኺ ላይክ ሳብስክራይብ ኮመንት ሼር እንተገርኩም እውን
ፅቡቅ እዩ ምክንያቱ ናብቲኦም ነዚ መደብ ክከታተልዎ ዝደልዩ ናብ ኩሉ እቲ ኣርቲፊሻል ኢንቴሊጀንስ እቲ ናይ ዩቲብ ክዝርግሖ ስለ ዝኽእል ከምኡ እንተጌርኩም እውን ፅቡቅ እዩ ማለት እዩ ዝተረፈ ሰናይ ቅነ ክሳብቲ ካልኣይ ክፋል ናይዚ ዓንቀጽ ሓደ ብዛዕባ ባይቶ ዝገልጽ ሰደልኩም በብዘለኹሞ ሰላም ይምነየልኩም ማለት እዩ